ሰላም ክብራትን ተኸታተልቲ ዶ ቻነል ኣብዛ ቪድዮ ደሰስ ሓሳባት ብዝምልከት ብዛዕባ ጠቕማቻት ጂፒቲ እንትኸውን መብዛሕትኡ ትኹረት ሂብና ዘይንሰርሓሉ ኮይኑ ግና ኣገደስቲ ዝኾኑ ፊቸራት ብዝርዝር ከርእየኩም እየ ብተወሳኺ እውን ብኸመይ መልክዑ ቻት ጂፒቲ ትክክለኛ ወይ ከዓ ሕጋዊ ዳታ ክህበና ዝኽእልን ንዝብል ኣብቲ ቪድዮ ብዝግባእ ትንቲና ኣሎ። ስለዚ ድማ ሰናይ ምክትታል ክኾነልኩም ኣቐዲመ ያው ኣብ ዩቲዩብ ክጅምር ከለኹም ያው ቻት ጂፒቲ ከመይ ከም ዝጥቀም በደንብ ክትፈልጡ ስለዘለኩም እዩ። ስለዚ ብኮምፒውተር ተኾይኑ ብራውዝ ኣቲኹም ያ ጉግል ብራውዝ ኣቲኹም chatgpt.com ኢልኩም ኣቲኹም እዚ መፀልኩም ቅድሚ ሕዚ ተመዝገቡም ተኾይንኩም ተመዝገቡም ግን ባዕሉ ወጣም ሞባይል ተኾይኑ ግን ኣብ የማን ካብ ዘላ 3 ነጥብ ገይርኩም ዲስክቶፕ ቨርዥን ትገብርዋ ማለት እዩ። ካብኡ ናብዚ መፀልኩም ሞባይል እውን ስለዝሰርሕ ማለት እዩ። ስለዚ ቻት ጂፒቲ ያው በደንብ ተጠቂምናሉ በደንብ ክበና ዝኽእል እዩ። እንተዚ ኮይኑ ግን ያው በጣም ደካማ እዩ መስና ዝኸውንና ስለዚ ናይ ሎማዓንቲ በደንብ ክንሪኦ ዝግበና ያው እዚ እዩ። ፕላስ ኣብዚ ኣድ ክንገብር ፎቶ ክንውስኽ ንኽእል ኢና ካብ ጉግል ድራይቭ ካብ ተፈላለዩ ማይክሮሶፍት ዘለውና ኣታው ክንገብር ንኽእል ኢና ማለት ፎቶ ኢቭን ፋይል ዝተፈላለዩ ሰርች ዝበሃል ነው እዚ በደንብ ታይና እንደልዩ ነገራት በደንብ ሰርች ዝገብረላ ማለት እዩ። ካብ ቀፂሉ ሪዝን ምክንያቱ ዝሃብኩም ንምንታይ እዩ ዝኾነ ነገር ታው ንምንታይ ኮይኑ ሪዝን ሓደ ክወኩም እዩ ስለ ሪዝን በደንብ ንሪና ካብኡ ክሬት ኢሜጅ ከዓ ከመይ ጌርና ክንፈጥር ከም ዝኽእል ካንቫ ዝብል ከዓ ኣሎ እዚ ከመይ ኤዲት ክንገብር እዚ ቮይስ እዩ ድምፂ ክወኩም ዝኽእል እዩ። ስለዚ እስቲ እሱ ኢሉ ቅልል ዝበለ ጽሑፍ ሰርች ንግበር ቻት ጂፒቲ ቅልል ንበለ ብዛዕባ ማርኬቲንግ ሃበና ኢለየን እሞ ያው ቻት ጂፒቲ በደንብ ጽሑፍ ክጽፍ ከለኹም ቅልል ዝበለ ፕሮምፕት ኢንጂነሪንግ ወይ ከዓ ብትግርኛ እኮ እንደሎ አይፈለጥኩን ብቻ ዝሮ ማርኬት ኢሜል ጽሐፈልይ ኢለየን እሞ ጋርመንት ለኔ ዛ ጋርመንት ዚያስ ማርኬት ኢሜል ማርኬቲንግ ጽሐፈልይ ኢለየን ስለዚ ከመይ ጌርኩም ጽሐፈልይ write a marketing email for my garment business የለነኹ እዚ በጣም ብሮድ ጀነራል እዩ ጀነራል ዝኾነ ሐሳብ እዩ ሶ after ጀነራል ከመይ ጌርኩም ጽሕፈልይ ያው መልሲ የዳለለሎ ሶ ክንሪያ ሓቢርና ማለት እዩ ተዋና ዝድለይ ትመልሱ ታዩ ጀነራል ይሄው ይደለኹ ጀነራል ዝኾነ ነገር ንሱን ክምልሰለይ ዝኽእል ጀነራል ዝኾነ ኢማ ሶ ይኸው ትመልስዎ ዘለውን በጣም ጀነራል እዩ ሶ ኣብ ጀነራል ዝኾነ ትኹረት ገይሩ ንሱ ምክንያቱ ሳብጀክት ላይን ሎው ሂደር ቦዲ እዚኡ መሰረት ገይሩ እንካው ኮል ቱ አክሽን ማለት መበገስ ሓሳብካ ዝኾነ ክሊክ ትገብሮ በደንብ ከዳምፀካ ዝኽእል ማለት እዩ። ስለዚ ኣርባዕተ ነገር ተጠቂመ እዩ ዝለነሎ ኮምፓይሊንግ ሳብጀክት ላይን ኢንጌጂንግ ሂደር concise and precise body clear call to action ይዙለንል ኦኬ ጽቡቅ ኮይኑ ግን እዚ ሶርስ ዩዘርኢኩም ከምዚ ዓይነት ምልክት እንተሪኩም ሶርስ ካበይ ከም ዝወሰዶ ቻት ጂፒቲ ዘርኢኩም ዘሎ ስለዚ ንስኹም ሶርስ ምንባብ ትኽእልኩም ከይድኩም ታይ ከም ዘሎ ክተንብቡ ትኽእልኩም ማለት እዩ። ሶ በደንቢ እስቲ ተኻልአት ፕሮምፕት ንሃቦሙ ከመይ ጌሩ ክበና ከም ዝኽእል ኣብ ዲስክሪፕሽን ከቕምጠልኩም ምናልባት ክሕግዘኩም ክኽእል ይኽእል ሞዲፋይ ገበርኩም ዝደለኹም ጥቅሙ ትኽእልኩም ጥራሕ ሞዲፋይ ኢልኩም ዝደለኹም ሶ ኣነ እንታይ ኢለኒ ኸዚ ሕፅርን ምጥንን ዝበለ ሁክ ጌርካ ሕፅርን ምጥንን ዝበለ ተመሳሳሊ እዩ ምት ብራዘርስ ጋርመንት ፋክተር ዝብል ማርኬቲንግ ኢሜል ይጽሕፈልይ ካብኡ ሁክ ከልይለዎ ዘን ቀጽሉ እንደገና ስትሪንግዝ ብዛዓት መሽሙ ጥንካረው በደንብ ጋርመንት ከጉልህለይ ዝኽእል ጽሐፈልይ 15% ቅናስ ከም ዘሎ ኦፍ ኦርደር ቀዲሙ ዝዝ ማለት እዩ 15 ቅናስ ከም ዘለዎ ተወሳኺውን 150 ወርድ ጽሐፈልይ ኤሌን ነው እዚ ስለዚ ከመይ ጌሩ ሕፅር ኣቢለ ስፔሲፊክ ጌር እዩ ዘሎ ሕዚ ምክንያቱ ስፔሲፊክ ጌርና እንደሕዚ ሃውናዮ ዝመፀና መልስው ጀነራል ይዝኸውን ምናልባት ትንዝደሊ ሐሳብ ዘይክወዓልና ኸሊ
after ዝንደሊ ሓሳብ ንከይተወይና ንሕና እውን ብደንብ ስፔሲፊክ ዝኾነ ተንደሊን ታርጌት ጌርና ንህቦ ማለት እዩ ክጽሕፈና ንገብር ስለዚ እዚ ፕሮምፕት እዩ መበገስ ሓሳቢናተይ እሱ ዝምልሰለይ ከዓ ኣለዎ ነው ባዕሉ ማለት እዩ ሓቢርና ክንርኢና ስለዚ በዚ ኣሰንድ ትብልዋ ወይ ክሊክ ትገብሩ ኣብዚኣ ማለት እዩ ኣብዚኣ ክሊክ ምስገርኩም ማዕ ሰርች ገይሩ መልሲ ይዘዳልወልኩም ናይቲ ኢንተርኔትኩም ፍጥነት ይዝኸውን ፈጣን ተሆን ኢንተርኔትኩም ወዲያውን ከምጸልኩም ፈጣን ተዚ ኮይኑ ግን ቀስና ያለ ከምጽእ ስለዝኽእል ኣብዚ ትዕግስቲ እዩ ዘድሊ ማለት እዩ ስለዚ ብደንቢ ተረጋጊዕኻ ብቻ ምንባብ ብደንቢ ተመላልስካ እናንብብ ከናራኻ እንታይ ሂብኒ ዘሎ ምስቲ ናይ መጀመርያ ነጻጽርዎ ናይ ሕዚ ሕጽር ዝበለት እያ ምጥን ዘለት ተናይ መጀመርያ ሕጽን ብጣዕምቲ ስፍሕ ዘርኢ ነይሩ ብጣዕሚ ቬግ ነገር ነይሩዎ ሕዚ ግን ሕጽር ዘረት ሂብና ኣሎ ማለት እዩ ስለዚ ያው 15% ኦፍ ውን እቲ ዋንም 150 ወርዲ የንዚን ጠቅላላ ማለት ካው ላዕሊ ከበዝሕ ይውሉ ንመንበያ ክስልች ስለዚ ይወዱ ሶት ዋና ታርጌቱ እዚ ድለይታ እዩ እንደልዮ ንሆን ንኽእል ብደንቢ ስፔሲፋይ ጌርና ኮን ክኒው ጀነራል ወርድ ተጽሒፍናሉ ቬግ ዝኾነ ሰፊሕ ይዘና ስለዚ ንመንበያ ስልቹ ከተው ወይ ድማ ንዝደልዮ ሓሳብ ንሕና እንደልዮ ታርጌት ቆዓልና ተኮይኑ ታንደልያ በደንብ ጌርና ክንጽሕፍ ይግባእ እዩ ኣብዚ ኮፒ ሎ ላይክ ትገብርዎ ትኽእሉኹም ዲስላይክ ውን ትገብሩ ትኽእሉኹም ብድምጽ ከምበልኩም ክእል እዩ እንግሊዝኛ ኣውሎ ከምበልኩም ስለዝኽእል ማለት እዩ ክትሰምዑ ትኽእሉኹም ብድምጽ ሕድሕድ ወርዲ ዘንብበን ሪድ ያው ኣብዚ ዓይነት ሕድሕድ ብምንባብ ባዕልኩም ሕዘን ቦኩም ባዕሉም ቢኸኩም ኣብዚ ኻ ኤዲት ክትገብርዎ ትኽእሉኹም ትመስዝሃኩም ከመይ ጌርና ኤዲት ንገብር ንኽእል ብሓጻራ ያው ክሊክ ጌርናው ኤዲት ንብሎ ማለት እዩ ስለዚ እዚ ኢመልስ ዝመጸና እዚ ክመጸና እዩ ኤዲት ክንገብር ንኽእል ኣብዚ ንጻወት ማለት እዩ ኣብሳት ታ መልስ ዝመጸት እዚኣ ብግራ ከባቢ ወይ ከዓ ብጸጋም ከባቢ ዘሎ ብደንብ ራእይዎ ኣብ ጸጋም እዚ ናይ መጀመርያ መልስና እዩ እዚ ማለት እዩ ዝመጸልና እዩ ስለዚ ኣብዚ ኤዲት ንገብር እዚ ዝሓሸ ክኾነልና ንደሊ ወይ ድማ ብጣዕሚ ስፔሲፊክ ዝኾነ ነገር ኣፍተ ስፔሲፊክ ዝኾነ ነገር ብደንብ ንኽንብል ታይና ክንሰርሕ ንግበና ነዳልወኒ ኢና ማለት ኤዲት ገበርና ዝብል ሓሳብ ሒዝና ክንመጽለና ኣብዚ ናይ ኤዲቲንግ እዩ ኣብቲ ናይ ጸጋም ካብ ዘላ እያ ብደንቢ ራእይዋ ኣብቲ ናይ ጸጋምላ ኣኡ ኮፒ ፔስት ተዳልዎ ማለት እዩ ጽሑፍ ተዳልዎ ስለ ዝኾነ ምናልባት ግን ሰብስክራይብ ዘይገበርኩም ያው ሰብስክራይብ ሼር ገበሩ ላይክ ኮሜንት ሓሳብ እንታሊኩም ነው ስለዚህ ኣብዚ ሪቫይዝ ዚስ ማርኬቲንግ ኢሜል ቱ ኤምፋሳይዝ ኤክስክሉዚቭሊ ኤንድ አርጀንሲ ኢለይነኹ ብደንብ ጌርካ ሪቫይዝ ገበረለይ ኢሜል ቪአይፒ ስታይል ላንጉጅ ተጠቃሚ ኢለይለኹ ቪአይፒ ስትሮንግ ዝኾነ ሴንሲቲቭ ኮል አክሽን ብጣዕሚ ቆርቋሪ ዝኾነ ሓሳብ ተጠቃምና ብዚ መሰረት ጌርካ ሓፈለይ ወኻ ሪቫይዝ ገበረለይ ኢለይነኹ ሪቫይዝ ገበረለይ ኢሎ ስለዚ ይጽፈለይ ኢሎ ማለት የርኤን ኣሎ ሪቫይዝ ተገበረ እዚ ዝመስል ራእይዎ ማለት ሪቫይዝ ገይሩሎ your exclusive invitation to craft brilliance ኣምጽ ኢለይሎ ማለት እዩ ከምዚ ጌርኩም ጽሑፉ ንትደልይዎ ማለት እዩ ኢሜል ማርኬቲንግ ብቻ ተይሆንስ ንዝደልይዎ ኤኒ ኮንቴንት ጽሕፍዎ ኤኒ ኮንቴንት ኣብ ጽሕፍሉ ሰዓት ብደንብ ጌርኩም ብቻ ስቴፑ ኣብዚ ዝደለኹ ሓሳብ ክትሕዝለይ ዝደሊ ከመይ ጌርካ ኤዲት ከም ዝግበር ታይና ንጥቀም ዝብል ይምበር ሕድሕድ ዘሎ ወርድ ይኮነን ስለዚ ንስኹም ትጥቀምሉ ኣብዚታት ፕሪቪየስ ቨርዥን ታይ ዝመስል ነይሩ እዚ ቼክ ትገብሩ ትኽእሉኹም ታይ ዝመስል ታከርሰር ብደንብ ራእይዎ ተመጀመርያ ዝነበረና ጽሑፍ እዚ ዝመስል ተሓድሽ ከንታይ ዝመስል ማለት እዩ ምስ ተሓድሽ ይነጻጸረልኩም እዩ በዓሉ ነጻጽሩ ይምጠልኩም እዩ ስለዚ ተሓድሽን ነባር ናይ መጀመርያ ተጠቅምናሉን ኣፈላላይ እንታይ እዩ ኣወሪኹም ትውስኑሉ ማለት እዩ ንሱ ትክክለኛ ተሳኺት ኮይኑ ተስተኻኸለት ተጠቅሙላ ዝተሳኻነት ኮይኑ ግን ቀጻሉ ውን ተስተኻኸል ኮፒ ውን ክትገብሩ ትኽእሉ ኢኹም ሃለ ሼር ውን ክበር ይኽእል ናይ ዝተፈላለዩ ማሕበራዊ ሚድያ ሼር ትገብሩ ትኽእሉ ቀሊሉ ማለት እዩ ስለዚ ቼክ ንገር ናይ መጀመርያ እንታይ ዝመስል ነይሩ ሾው ቼንጅስ ወይ ደግሞ እዚኣ ሾው ቼንጅስ እያ ቶም ቀይሕን ቆጻልን ተገይሮም ዘለው በደንብ ራእይዎ ማለት ቶም
حملوا يخونهم دلوا يا زي تغير يوم تغير ነገር ግን ያው ተቀይሮም ዚኦም ተሰሪዞም ለው ይዝለን ዘሎ እዚኦም ወጽኦም ዘለኹ ይዝለን ዘሎ ሶ ጽቡቅ ከምዚ ገርና እንጥቀም ማለት እዩ ሶ ቻት ጂፒቲ አሁን ጥቅመሉ ብደንቢ ነስተውዕል ዝግበና ታይና እንጥቀም ንምንታይ ኢና እንጥቀም ዝብል አስተውዕልና ኢና ክንኸር ዝግበና ማለት እዩ ኣብዚ ዝተውዕልና ሰዓት ኮይን ግን ያው አስቸጋሪ ዝኸውን ሶ በደንብ ራይውን ኣብዚተን አይከናትየን ከተጥፍኦ ተልዩም ተጥፋኹም ፍትናይ መጀመሪያ ፍናትኩም ይዛት ይፍታ ዝነበረታ ማለት እዩ ኣብዚ አት ያለ ፍትናይ መጀመሪያ ጠይቅናያ መልሱ እዚ ይረከብ ማለት አይጠፈን ስለዚህ በዓላታ ኤዲስ ተገረት ኣብዚ አት መጽ ማለት እዩ ሶ ሓድሽ እንደገና እስቲ ኢሜጅ ከመይ ገርና ክሪኤት ንገብር ኢሜጅ ብዛዕባ ኢሜጅ ሕዚ ክሪኤት ኢሜጅ ኢለና ዲዛይን ኢሜጅ አን ኢንፎግራፊክ ቪዥዋሊስት ኦል ብራዘርስ ጋርመንት ፋክተሪ ስቶር ናይ ብራዘርስ ጋርመንት ፋክተሪ ስቶር ሲ ኢሜጅ ሎኬሽኑ ወርልድ ዋይድ ኮኒዎ ፍላግ እና ማፕ ዘለውን ዓድታት ጌር ካበኒ ኢለና ስካን ክግበር ዝኽእል ምስ ባንዴራን ምስ ሃገረን ጽሓፈለ ኢለና ስቶር አብያቤ hamዘሎት ስቶሪ ዘርኤን ዘሎ ስለዚ ክሪኤት ገር ፕሮሰስ ይገብረለሎ ብትዕግስት የለ ዩናይት ኢንተርኔት ትንስለ ዝኸውን ስለዚ ኣብዚ ብደንቢ ፍላግ ወይካ ወውሰ ይህውና ዘሎ ማለት እዩ ስለዚ ብስተፈላለየ መልክዑ ኣብ ዝተፈላለዩ ዓድታት ብራዘርስ ጋርመንት ፋክተሪ ስቶር ዝመስል ዝህና ዘሎ ማለት እዩ ዝሓተትኩም ንሳያ ፍላግ or map markers ሃበን ኢዘይለዮ ስለዚ ሎኬሽኑ ካንትሪ መሰረት ገይሩ ይብንሎ ሶ ኣብዚ ብደንቢ ንዕዘው ይኸው በርሊን ጀርመን ለንደን እንግላንድ ሶ ዩኤስኤ ብራዚል ተርኪ ግሪክ እስራኤል ገራም ጣዕሚ ማለት ስለዚ እዚ ኩሉ ኣብዚ ኢሎ ይልንኖ ሶ ምስ ባንዴራ ናይ ተዓዲ ሕድሕድ ኣምፂዎኒዮ ስለዚ ሕድሕድ ባንዴራ መሰረት ገይሩ ታ ስቶር ትርከበላ ቦታ ይሆና ማለት እዚ ኤግዛምፕል እዩ ስለዚ ከምዚ ገርና ክንጥቀም ንኽእል ኢና ንዓልና ማለት እዩ ንሕና እንደልዮ ብከምዚ መልክዕ ክንጥቀም ንኽእል ኢና ስለዚ ቲ ፕሮምፕት ትጽሑፍ ከመይ ገርም ጽሑፍ ሞዲፋይ ትገሩ ኣብ ዲስክሪፕሽን ትረክቦ ስለዝኾነ ብዙሕ ለጨነቀኩም ኣይኮነን ኣብ ዲስክሪፕሽን after description አትኩም ቸገሩ ሶ እዚ ግን ያው ሸርክ ትገብርሉ ትኽእሉ ኢኹም ትዊተር እንተሃሊኩም ናብ ዝተፈላለዩ ኮፒ ሊንክ ገይርኩም ሊንክድኢን ይኹን ብቻ ሬዲት ዝተፈላለዩ ማሕበራዊ ሚድያታት ሶሻል ሚድያ ተጠቂምኩም ተባጽሕዎ ትኽእሉ ኢኹም አሁን ሃለኻ ዳውንሎድ ክትገብርሉ ትኽእሉ ኢኹም ማለት እዩ ዳውንሎድ እውን ናይ ምግባር ተኽእሎ ኣለኩም እዩ ሶ ኣብዚ ብዙሕ ዘጸግመና ነገር የለን አጋጣሚ አፍሪካ ዘሊሉ ዋለ ሶ ንሱ ሞዲፋይ ክትገብሩ ትኽእሉ ኢኹም አድ አፍሪካ ኢሉም ስፔሲፊክ ሎኬሽን ክትዎ ትኽእሉ ኢኹም ንሱ ካሊ ብዙሕ ዘጸግም ነገር የብሉን እዚ ማለት እዩ ኦኬ ትሬንድ ዝኾኑ ብጣዕሚ ተፈለጥቲ ዝኾኑ እስቲ ትሬንድ ማለት ኣብ ሕሳዓት ብጣዕሚ ተፈታውቲ ዝኾኑ ፕሮዳክሽን ፋክተሪታት ጋርመንትስ ዝምጸለ ኢሉ ነው ሓቲተ የሎ ሕዚ ይኸው ሰርች ገይሩ የምጽልኩም ማለት ኣብ ሰርች ኢና ክሊክ ንገብር ሶ ሰርች ገይሩ የምጽልኩም ብጣዕሚ ቶፕ ትሬንዲንግ ጋርመንት ፕሮዳክሽን ፋክተሪስ ኣብ 2025 ዝኾኑ መን እዮም ኣምጸለይ እስቲ ብጣዕሚ ሰስተይነብሊቲ ክሪኤቲቭ ኮላቦሬቲቭ ሕድሕድ ኣምጸለይ ኢሉ ነው ሕድሕድ ዝርዝር እዩ ኸን ማለት እዩ ብጣዕሚ እዩ ሰርፕራይዝ ዝገብረኩም ያው ኣብዚ ብጣዕሚ ገራም ስለ ዝኾነ ሕድሕድ ዘርዚር እዩ ዝህብ ሶ ይኸው ብደንብ ዘርዚር ሂብዎ ነው ምስ ምክንያቱ ማለት እዩ ስለዚ ካበይ ከም ዘምጽኦም ከዓ ምስ ሰርሶም ይዘቕምጠልካ ስለዚ በአግባቡ ምጥቃም ብደንቢ ምሕታት ጥራሕያ እዚኣ ዋና ተድለና ሕቶና ጥራሕ ምስትኻሊን ኣብዚ ክሕልፎ ዝደሊ መልእኽቲ ሕቶና ትዝንደልዮ ዲና ንሓትትለና ሲና ብደንብ ነስተውዕል ዝግበና ሶ ቻት ጂፒቲ ክንጥቀም ከለና ሲና በቀሊሉ እንት ይኾነስ ኣፍታን ደልያ ሕቶ ክንስተኻኽለና በተለይ እንግሊዝኛ በደንብ ገርና ሪፋይን ምግባር ባዕሉውን ይስተኻኽለና እንት አንደልያ እዚ ያይልና ባዕሉ ይስተኻኽለና ሶ እዚ ሓደ ሓሙሽተ ሂብና ኣሎ ማለት እዩ ሶ ምክንያቱም ቡን ካበይ ከም ዘምጾም ሶርስታት ውን ትሬንድ ዝኾኑ ጋርመንት ኪክ ብምንታይ ምክንያት ትሬንድ ኮይኖም ዝብል ምስ ምክንያቱም ኣብኡ ዘርዚርዎም ሎ ማለት እዩ ስለዚ
ካብዚ ንርድእ ንኽእል ሕድሕድ ኣክቲቪቲ ክበና ዝኽእል ያው እሱ ሶርስ ገይሩ እዩ ዘምፅኦ ምስ ካብ ካሊእ እዩ ዘምፅኦ ንሱ እውን ሶ ጠራቂሙ ካብቲ ሓደ ናብቲ ሓደ ዌብሳይት ካብቲ ሓደ ዌብሳይት ስብስብ ኣቢሉ ኣብ ሓደ ኮምፓይል ገይሩ እዩ ፅሒፉ ዝህበና ዘሎ ንዓና ማለት እዩ ሶ ያው ኢኖቬሽን ኤንድ ሰስተይነቢሊቲ ኢን ጋርመንት ማኑፋክቸሪንግ ዝበሃሉ ኤግዛምፕል ኢሉ ያው ምስ ፎቶኦም ኣምፂልና ኣሎ ያው ስለዚ ብጣዕሚ ገራሚ እዩ ሶ ዋው ብጣዕሚ ሰርፕራይዝ እዩ ማለት እዩ ሶ ብደንቢ ኢኻ ኣብዚ ዝኾነ ደስ ዝብለካ በቃ ዝደለኻዮ ብደንቢ ተሓቲትካዮ ሕድሕድ እዩ ነቒሱ ዝህበካ ሶ ናይ ኣተሓታትኻ ጉዳይ ወይ ከዓ ከመይ ከም ተሓትት ብደንቢ ጌርካ እዩ ማለት እዩ ስለዚ እቲ ምስጢር ኣብዚ ብደንቢ ከመይ ንሓቶ ኣለና ዝብል እዩ ሶ ቀፃሊ ክንሪኦ ንኽእል ደሞ ሪዝን ከመይ ጌርና ሪዝን ክንረክብ ንኽእል ኢና ሶ ኢሜጅና ሰርች ርኢና ኢና ስለዚ ክሪኤት ከመይ ኢሜጅ ከም ዝገብረልና ሰርች ከመይ ጌርና ከም ንገብር ብደንብ ጌርና ርኢና ኣለና ሪዝን ብምልከት ከመይ እዩ ከመይ ጌር እዩ ሪዝን ዝህና ዝኾነ ነገር ክብራት ተኸታተልቲ ኣዶ ቻናል ሰብስክራይብ ምግባር ወይ ከዓ ኮመንት ሓሳብ ተሃሊኩም ሸር ምግባር ካልኦት ባፅሖም ከዓ እታ ቻናል እዚኣ ሓየርና ንዓብያ እስቲ ሓንቲ ሓሳብ ኣቕሪበሉ ኣለኹ ሕዚ ኣነ ኣብ 2025 ዲሰምበር ቀፃሊ ማለት እዩ ሓድሽ ክውስኽ ደልየ ኣለኹ ኣነ ቅድሚ ሕዚ ምርቶም ዝነበርኩ በዚ ዋጋ እዚ እዩ ክንዲዚ ዩኒት ኣለኒ 25% ወሲኸ ኣለኹ ዋጋኡ ክንዲዚ ወሲኽ ኣሎ ካረንት ፕራይስ 25 እዩ ፐር ኮስት ደግሞ 15 እዩ ለህወይ ኣለኹ ስለዚ ከመይ ገይረ እየ ፕራይስ ኣረንጅ ዝገብር ኣነ ክንደይ ዩኒት ከምርት ኣለኒ ኣብ 2025 እያ ፅምቕ ብዝበለት ተዝደለኹ ሓሳብ ማለት እዩ ሶ በዚኣ መሰረት ህወዮ ታሪዝን ባዕሉ እዩ ምክንያቱ ክንዲዚ ኣምርት ክብለኒ እንተኮይኑ ሪዝን ንምንታይ እየ ክንዲዚ ከምርት ዝኽእል ስለዚ ምስ ሪዝኑ እዩ ሃበኒ ኢለ ኣነ ማለት እዩ ራእይዋ ኣብ ሕድሕዳ ማለት እዩ ሶ using the data the trend patterns how many units should I plan to produce for December 2025 to meet projected demand without producing over ማለት ይሄው ፎርካስት ግምት ኣሚጥሎ 2021 እስከ 2022 2500 ዩኒት ነይር ካፈላለኻ ይብለኖ ዩኒት ሰርሕ ለሎ ናይ 2500 እዩ ይዝለን ዘሎ ኦኬ ጽቡቅ ኮስት ቤኔፊት ኣነ ሰርሕ ለሎ ኪ ፕራይስን ኣሚጥ ለሎ ኦፕሽን 2 ኦፕሽን 3 ናለ ክንዲዚ ተወስኽልኻ ክንዲዚ ሰርፕራይዝ ክንደይ ፐርሰንት ከም ዝወሰኽኩም ያው መርጅን ናይ መጀመርያ ኣሚጥ ለሎ ቤዝ ላይን 0 እዩ ዘን 25% ተወሲኸ 20 ከምና ለኸ ኢኒ ሶ ፋይናል ሪኮመንዴሽን 21000 ዩኒት ተምርት ትኽእል ኢኻ እዩ ዝብል ዘሎ ጀስ ሴሊንግ ፕራይስ ደግሞ 26 ክትገብር ትኽእል ኦኬ ጣዕሚ ማለት ፋክተሪ ዘለዎም ሶ ኣብ ካሊ ደግሞ ኣብ ግራ ከባቢ ወይ ደግሞ ኣብ ፀገማይ ከባቢ ዘላ ብደንቢ ናይ ቅድም ሕዚ ሴቭ ዝገበርኩሞም ሰራሕኩም እንታልዮም ኣብዚ ዝቕመጠልኩም ኣብኡ ክትሪእዎ ትኽእሉ ኢኹም ማለት እዩ እዚታት እዚኣ ናይ ቅድም ሕዚ ጠንኩላ ሰርች እንደገና ቅድም ሕዚ ተጠንኩሉ ርእስ እንታልዩ ንሳ ቸገርኩም ይመፀልኩም ይባል ኣብኡ ሴቭ ዝገብረልኩም ማለት እዩ ሶ ኣብዚ ኣጽሕፉላ ይመፀልኩም ይሕድሕድ ማለት እዩ ብዙሕ ኣየጥፍን ሶ ሓድሽ እንተደለኹም ካብ እዚኣ ተኣትዩ ማለት እዩ ማለት ኣብ ክትድርዎ እንተደለኹም ማለት እዩ ሶ ሓድሽ ፊቸር ዝወስኻ ግን ቻት ጂፒቲ ብዙሕ ሰብ ዘይጥቀመላ ዘሎ ሕዚ ሶራ ትብል እያ ማለት እዩ ሶ እዚኣ ሓዳሽ ፊቸር ዝቐረባ ግዜ ወሲኽላንዮ ሶ እዛ ቀረባ ግዜ ብደንቢ ተጠቐሙላ ብዝተፈላለየ ቪድዮ ዝሓዘት እያ ወይ ከዓ ኣብዚ ብደንቢ ረኣይዎ ስለዚ ኣብዚ ኢሜጅ ነእተኹም ዲስክራይብ ትገብሩ ትኽእሉ ኢኹም ኢሜጅ ዝተፈላለዩ ብቻ ካብዚታት ኣለዉ ብጣዕሚ ገረምቲ እዮም ያው ስለ ዘዳመፅኩምኒ ብጣዕሚ እየ ዘመስግን ቀፅልቲ እዚኦም ተመልከቱ ጠቐምኩም እዮም ላይክ ሸር ኮመንት ግን ኣይትርስዑ ኣስተያየት ሓሳብ እንተሃልዩኩም ክቕበል እየ የቐኒየለይ ስለ ዘዳመፅኩምኒ